سلامة دعنا هابليها كل قرنعة عالم كينكم مدبات مرب نيوس أب مكتالة تركبوا كبورات تخاتلتي مبارنة ساحزي زواددنا محدش تحبريتها تحيزنا لكم متينا لنا بزعباب سودان زقصل زلو خوينات زملكت سفح زبالي دهاساس كلينا يوسنا مكتال መንግስት ፌደራል ኢትዮጵያ ትማል አጋምሸትን ሎምን ደማዚን ተባሂሉ ኣብ ዝፍለጥ ቦታ ናይ ሃገረ ሱዳን ድሮናት በመውፋር ኣብ ልዕሊ ሓይልታት መንግስቲ ሱዳን ዓስኪሮም ዝነበሩ ካምፕ ናይ ድሮን መጥቃዕቲ ያካይዱ ክብሉ ምንጭታትና ሓቢሮም ኣለው። በዚ መሰረት ድማ ናይ ሰራዊት ሱዳን ናይ ሎጂስቲክስ ማዕከል ዝነበረ ማለት እውን ናይ ነዳድን ተተኮስትን መኽዘን ከም ዝዓነወን ካልኦት ወታደራዊ ስርሒታት ድማ ኣብ ከባቢታት ኮምሮክን መላእ ዶብ ኢትዮጵያን ሱዳንን ብዝለዓለ ፍጥነትን ህልኽን እቲ ኩናት ተቐጻጺሉ ይቐጽል ከም ዘሎን ዝበጽሐና ዘሎ ሓበሬታ ቃልዕሎ እዚ ብዝርዝር ናባኹም كنبلينا ኢትዮጵያ ኣብዚ ሰሙን በበረራ ቁጥር 51 ተባሂሉ ዝተዋሃባ ነፋሪት ካብ ኢማራት ዓረብ ኣስታት 17 በረራታት ከም ዘካየደትን እቲ ተደጋጋሚ በረራ ድማ መሳርሒ ኩናት ዝፀዓነት ከም ዝኾነትን ኣብ ደብረ ዘይት ተዓርፍን ተራግፍን ከም ዘላን ዝበፅሐና ምሽጥራዊ ሓበሬታ ቃልዕሎ እዚ እውን ናባኹም ክነብለይና መንግስት ፌደራል ኢትዮጵያ ትማል አጋምሸትን ሎምን ደማዚን ተባሂሉ ኣብ ዝፍለጥ ቦታ ናይ ሃገረ ሱዳን ድሮናት በመወፋር ኣብ ልዕሊ ሓይልታት መንግስቲ ሱዳን ዓስኪሮም ዝነበሩ ካምፕ ናይ ድሮን መጥቃዕቲ ካይዱ ክብሉ ምንጭታትና ሓቢሮም ኣለው። በዚ መሰረት ድማ ናይ ሱዳን ሰራዊት ናይ ሎጂስቲክስ ማዕከል ዝነበረ ማለት እውን ናይ ነዳዲ ናይ ተተኮስትን መኽዘን ዝነበረ ከም ዝዓነወን ዓበይቲ ወታደራዊ ስርሒታት ድማ ኣብ ከባቢታት ኩምሩክን መላእ ዶብ ኢትዮጵያን ሱዳንን ብዝለዓለ ፍጥነትን ህልኽን እቲ ኩናት ተቐጻጺሉ ይቐጽል ከም ዘሎ ዝመጽሐና ሓበሬታ የመላኽት ኣሎ። ነዚ ስዒቡ ድማ ሓይልታት መንግስቲ ሱዳን ብዝፈነውዎ መጠነ ሰፊሕ መጥቃዕቲ ሓይልታት RSFን ወታደራት ኢትዮጵያን ብምድምሳስ ኣብ ከባቢታት ኩምሩክ ዓበይቲ ከባቢታት ተቆጻጺሮም ከም ዘለውን እናተነገረ ዝርከብ ኮይኑ ከተማታት ኩምሩክ ሓዊሱ ወሰንትን ሰፋሕትን ከባቢታት ከም ዝተቆጻጸሩን ብተወሳኺ ድማ ዶብ ኢትዮጵያ ጥሒሶም ብምእታው ኣብ ክልል ቤንሻንጉል ዝነበረ ዝተወሰነ ማእኸል መሰልጠኒ ሓይልታት RSF ከም ዘቃጸሉን ከምኡ ድማ ብርክት ዝበሉ ሓይልታት RSFን ወታደራት ኢትዮጵያን ከም ዝተማረኹን ብሓፈሻ ሰራዊት መንግስቲ ሱዳን ዓበይቲ አንጸባራቕቲ ዓወታት ኣብዚ ዝተወሰነ መዓልታት ከም ዝሓፈሰን ዘመላኽት ዘሎ ሓበሬታት ካብቲ ከባቢ እናወጽኦም ዝርከቡ ከም ዝፍለጥ ኣብ ከባቢታት ዶብ ኢትዮጵያን ሱዳንን ዝካየድ ዘሎ ኩናት ሎሚ እውን ብዝሓየለን ብዝሰፍሐን ኩነታት ተቐጻጺሉ ከም ዘሎ እዩ ዝነገር ዘሎ። በዚ መሰረት ድማ እቲ ኣብ መንጎ ሓይልታት RSF ብኢትዮጵያን ኢማራትን እናተሓገዙ ከምኡ ድማ ሓይልታት መንግስቲ ሱዳን ብግብፅን ስዑድ ዓረብን እናተሓገዙ ዘካይድዎ ዘለዉ ብዓይነቱ ፍልይ ዝበለ መጥቃዕታት ሎሚ ድማ ኣድማሶ ስፊሑ ቀጺሉ ውዒሉ ከም ዘሎ እዩ ዝወጽእ ዘሎ ሓበሬታት ዘመላኽቱ ዘለዉ። በዚ መሰረት ድማ ሓይልታት መንግስቲ ሱዳን ኣብ ከባቢታት ዶብ ኢትዮጵያ ብሰፊሑ ይንቀሳቐሱ ከም ዘለውን ብዙሓት ዓይነት መጥቃዕታት ኣብ ልዕሊ RSFን ኣብ ልዕሊ RSF ክሕግዝ ዝኸደ ሰራዊት ኢትዮጵያን ዓበይቲ መጥቃዕታት የብፅሑ ከም ዘለውን እዩ ዝዝረብ ዘሎ ክቡራት ተኸታተልቲ። ነዚ ስዒቡ ድማ እቲ ናይ ኢትዮጵያ መንግስቲ ብቐጥታ RSF ክሕግዝ ዝተራየ ናይ ኢትዮጵያ መንግስቲ ሕዚ ድማ ድሮናት ብምውፋር ኣብ ከባቢታት ደማዚን ተባሂሉ ዝጽዋዕ ናይ ሱዳን መንግስቲ ሱዳን ሰራዊት ዘለዎ ቦታ ኣብቲ ከባቢ መጥቃዕቲ ፈጺሞም እናተባሃለ እዩ ዝርከብ። ከም ተፍቲ ቪድዮ ትርእይዎ ዘለኹም እውን እቲ ማዕስከር ናይ ወታደራዊ ናይ ሱዳን ወታደራት ዝነበርዎ ከም ናይ ሎጂስቲክ ማዕከል ዝነበረ ከም ዝተወቅዐን ብዙሓት በብግዚኡ ድማ ናይ ኢትዮጵያ ድሮናት ኣብ ልዕሊ ናይ ሰራዊት ሱዳን መጥቃዕቲ የብፅሓ ከም ዘለዋን እዩ እቲ ዝወፅእ ዘሎ ሓበሬታ ዘቃልዕ ዘሎ። ኣብ ዝሓለፈ እውን ንሰራዊት ሱዳን ንምጥቃዕ ዝተዋፈራ ድሮናት ኣስታት 6 ዝኾና ብሓይልታት ሰራዊት ሱዳን ከም ዝተወቅዓን ከም ዝተሓምሸሻን ነጊርናኩም ነርና ክቡራት ተኸታተልቲ። ሕዚ ድማ ናቱ መቐጸልታ ክኸውን ዝኽእል እቲ RSF ብምሕጋዝን ዋና የማና ኢድ ብምዃንን ዝፍለጥ ናይ ብልጽግና መንግስቲ ኣለኹልካ ክብል ሎማዓንቲ እውን ኣብ ከባቢታት ደማዚን ዝተባሃለ ከባቢ ናይ ማዕስከር ናይ መንግስቲ ሰራዊት ሱዳን ዓበይቲ ዝበሃሉ መጥቃዕታት ተፈጺሞሉ እናተባሃለ እዩ። ሰራዊት ሱዳን ብወገኑ ድማ ኣብ ከባቢታት ቤንሻንጉል ጉሙዝን ኣብቲ ናይ ዶብ ናይ ሱዳንን ናይ ኢትዮጵያን ዝርከቡ ናይ RSF መንቀሳቐሳትን ንዕኦም ክሕግዙ ተባሂሎም ድጋፍ ወሃብቲ ተባሂሎም ዝተሰማረው ወይ ከዓ ዝተዋፈሩ ናይ ኢትዮጵያ ሰራዊትን እውን መጥቃዕቲ ኣብፅሑ ኣሎ። በዚ መሰረት እውን ብዙሓት ብርክት ዝበሉ ሰራዊት ናይ RSFን ናይ ኢትዮጵያን ብሓይልታት መንግስቲ ሱዳን ተማሪኾም ከም ዘለዉ እዩ ዝወፅእ ዘሎ ሓበሬታ ዘቃልዕ ዘሎ ክቡራት ተኸታተልቲ። በብግዚኡ እዚ ኩናት እዚ እናተባርዐ እናተቐጻጸለን ዝኸይድ ዘሎ ድማ ብሰንኪ ናይ ኢትዮጵያ ትገብሮ ዘላ ኢዳታውነትን ኢማራት ዓረብ ድማ ነቲ ኩናት ፋይናንስ ትገብሮ ከም ዘላን እዩ በብግዚኡ ዝወፅእ ዘሎ ምዕባለታት ዘመላኽት ዘሎ። ነዚ ስዒቡ እዩ ከዓ እቲ ኣብ ኢትዮጵያ ኣብ ከባቢታት ቤንሻንጉል ዝንቀሳቐስ ዘሎ RSF ወታደራዊ ስልጠናታት ብኢትዮጵያ እናተዋህቦ ከምኡ ድማ ናይ ሎጂስቲክስን ናይ መሳርሕታትን ናይ ዝተፈላለዩ መሳርሕታትን ሓገዛት ድማ ካብ ኢማራት ዓረብ እናግነ
ሕዚ እውን እቲ ኩናት ክቀጻጸል ዝገብርዎ ዘለዉ ማለት እዩ እንተኾነ ግን እቲ ሰራዊት ሱዳን ሕዚ እውን ብወነን ብሕራንን ነቲ ከባብታት መሊሱ ይቆጻጸሮ ከም ዘሎን ዓበይቲ መጥቃዕትታትን ክሳራታትን ድማ ኣብ ልዕሊ ሰራዊት RSFን ናይ ኢትዮጵያ ወታደራትን የብጽሕ ከም ዘሎ እዩ ዝነገር ዘሎ ክብረት ተኸታተልቲ ናፍቲ ናይ ቀጻሊ ሓበሬታና ከሕልፈኩም ከለኹ ከዓ ሎማዓንቲ ኢትዮጵያ ኣብዚ ሰሙን ብበረራ ቁፅሪ 51 ተባሂሉ ዝተውሃባ ነፋሪት ካብ ኢማራት ዓረብ ኣሳት 17 በረራታት ከም ዘካየደትን እቲ ተደጋጋሚ በረራ ድማ መሳርሒ ኩናት ዝፀዓነት ነፋሪት ከም ዝኾነትን ኣብ ደብረ ዘይት ዝበሃል መዕርፎ ኣየር ተዓርፍን ተራግፍን ከም ዘላን እዩ ዝሕበር ዘሎ እዛ በረራ ቁፅሪ 51 ተባሂሉ ዝተውሃባ ነፋሪት ድማ ካብ ኢማራት ተበጊሳ ኣብ ደብረ ዘይት ተዕርፍ ከም ዘላን እቲ መሳርሒ ኩናት ድማ ኣብኡ ይራገፍ ከም ዘሎን መብዛሕትኡ ድማ ናይ ድሮን ተተኳስን ከምኡ ድማ ናይ ካልኦት ከበድቲ መሳርሒታት ተተኳስን ከም ዝኾነን እዩ እናተነገረ ዝርከብ ክቡራት ተኸታተልቲ እዚ ምስጢር እዚ ካብ ውሽጢ ዝወፀ ሓበሬታ እዩ በርግፅ እቲ ፍላይት ራዳር ዝከታተሉ ብዙሓት ዓለም ለኻውያን ትካላት ኣለዉ እዮም ነዚ ፍላይት እዚ እውን ኣውፅኦም ይርከቡ ሓደ ሓደ ተቆጻጸርቲ እንተኾነ ግን እዚ ፍላይት እዚ ሕዚ እውን ብምስጢር ዝተገበረ ከም ዝኾነን ናይቲ ብተደጋጋሚ ካብ ኢማራት ናብ ከባብታት ኢትዮጵያ ዝመጽእ ናብ ነቲ ናይ RSF ሓይልታት ንምሕጋዝ ዝገብርዎ በረራታት ድማ ሕዚ ሙሉእ ብሙሉእ ዳርጋ ብኢትዮጵያ ይኸይድ ከም ዘሎን ናብ ከባብታት ኣሶሳ ወይ ከዓ ናብቲ ናይ ኣሶሳ መዕርፎ ኣየር መሳርሕታት ይቐረበሉ ከም ዘሎን ካብኡ ድማ ናብቲ ናይ RSF ሓይልታት ይኸይድ ከም ዘሎን እዩ እናተነገረ ዝርከብ ከም ዝፍለጥ ኢማራት ንኢትዮጵያን RSFን ብምሕጋዝ ትፍለጥ ዓዲ እያ ኣብ ዝሓለፈ ሰሙን እውን ናብ ናይ ኢራን ሚሳኤላት እናዘነባ እናሃለውን ኣብይ ኣሕመድ ናይ መጀመርያ ናይ ተዓዲ መገሻ ከም ዝገበረ ይፍለጥ እዩ ኣብቲ ዓዲ ኸይዱ እውን ምስ ናይ ኢማራት መራሒ ዝኾነ መሐመድ ቢን ዛይድ አል ናህያን ዝተባሃለ መራሒ ከም ዝተጋኒን ኩላትና እናረኣናዮን እናፀብፀብናዮን ዝነበርና ክቡራት ተኸታተልቲ ሕዚ ድማ ናቱ መቐፀልታ ክኸውን ዝኽእል እቲ ናይ መሳርሒ ሓገዛት ናብ ኢትዮጵያ ብኣሳት 17 ዝኣክል በረራታት ከም ዝተኻየደ እዩ ሕዚ ወፅእ ሓበሬታ ኣመላኺቱ ዘሎ እዚ ሓበሬታ እዚ ሙሉእ ብሙሉእ ናይ ኩናት መሳርሒ ዝኾኑ መሳርሕታት ዝፀዓነት ኣየር ከም ዝኾነትን እታ ብ51 ቁፅሪ ዝተሰየመት በረራ ክተመላልሶ ዝቐነይቲ ናይ ኩሉ መሳርሒ ኩናት ከም ዝኾነ ኣብ ደብረ ዘይት ይራገፍ ከም ዝቐነየን ከምኡ ድማ እቲ ሎጂስቲክስ ናብ ደብረ ዘይት ክኸይድ ዝተደልየሉ ድማ ናብ ከባብታት ኣሶሳን ናብቲ ከባብታት ዝንቀሳቐሱ ዘለዉ ናይ ኢትዮጵያን ናይ RSFን ዕጡቓት ንዑ ንምሕጋዝን ንዓኣቶም ንምውዋልን ከም ዝኾነ እዩ እቲ ዝበፅሐና ሓበሬታ ዘመላኽት ዘሎ ክቡራት ተኸታተልቲ በዚ መሰረት እዩ ከዓ እቲ ኣብ RSFን ኣብ መንጎ RSFን ሱዳን ዝካየድ ዘሎ ሕዚ እውን ሓያል ዝበሃል ኩናት ኢትዮጵያ ፋይናንስ ትገብረላ ከምኡ ድማ እቲ ናይ ሎጂስቲክስን ናይ ጦር መሳርሕን ትሕግዝ ዘላ ከምኡ ድማ ናይ ሰራዊት ኣጋራ ሰራዊታት ከይቀሪ ኣዋፊር ኣላ ክንብል ከለና ብመርትዖ ዝተደገፈ ክቡራት ተኸታተልቲ ኢማራት እውን ነዚ ኩናት እዚ ክቀጻጸልን ገዲዱ ክቅጽል ከም ዘለዎን ክትሕግዝ ፀኒሓ እያ ናይዚ መቐፀልታ ክኸውን ዝኽእል እውን እዩ እቲ መሳርሒ ኩናት ንኢትዮጵያ ሂባ ዘላ ኢማራት ዓረብ ብክንፍታት ኢትዮጵያን በቲ ናይ RSF መራሒ ሓምዳን ዳጋሎ ኣልሰሪዓት ዝበሃል ጀነራልን ብዎ ኣቢላ ክትረኽቦ ትኽእል ፖለቲካዊ ሸቐጥ ንምርካብ ዝኣክል ብዙሓት ኩናታት እናካየደት እያ ትርከብ ነዚ ኩናታት እዚ መካየዲ ዝኸውኑን መሳርሕታት እናቕረበት ትርከብ ማለት እዩ ክቡራት ተኸታተልቲ እሞ እዚ ሓበሬታ እዚ ናብ ኩሉ ማሕበረሰብና ንኽበፅሕ ሼር ምግባር ከይትረስዑ እዚ ምድላው እንተፈቲኹም ከዓ ሰብስክራይብ እና ላይክ ምግባር እናገበርኩም ቤተሰብ ኩኑ ክብለኩም ይደሊ እንታነ ግን ኣብዚ ዛዚመ ኣለኹ ሰላም